ሰላም ተኸታተልቲ ሲነማ ሰመረ ከመይ ጸኒሕኩም? ሎሚ ኣብ ኣስመራ ዝተኻየደ ውድድር ዙር ዞባ ማእከል ዝምልከት ትሕዝቶ ሒዝና ቀሪብና ኣለና። ፈለማ ነዚ መደብ ምሳና ላይክ ብምግባር ክትፍልሞ ድማ ደጊምና ነዘኻኽር። ብፌደሬሽን ብሽክለታ ዞባ ማእከል ተወዲቡ ዝካየድ ዘሎ ዙር ዞባ ማእከል ናይ ደቂ ኣንስትዮ ብቀዳማይ ሰሙን ምዕራፍ ክዛዘም እንከሎ ኣብዚ ካልኣይ ሰሙን ድማ ናይ ደቂ ተባዕትዮ ናይ ዓበይትን ትሕቲ 23 ዓመትን ሎሚ ሰኒ 30 መጋቢት ኣብ ከባቢ ማይ ደምነት ብናይ ውልቂ ናይ ግዜ ውድድር ቀፂሉ ውዒሉ። ኣብዚ ናይ 10 ኪሎ ሜትር ውድድር እምበኣር ናይ ውልቂ ተቀዳማይ ሳሙኤል ሓየሎም ንውድድሩ ብ12 ደቂቕን 57 ካልኢትን 62 ንኡስ ካልኢትን ብዝኾነ ግዜ ኣብ ሰዓት 46.29 ኪሎ ሜትር ብምርጋፅ ቀዳማይ ኮይኑ ተዓዊቱሎ። ካልኣይ ናታን ተስፋ ኣለም ብ3 ካልኢት ፍልልይ፣ ሳልሳይ ኤፍሬም ዘረጋብር ካብ ደንደን እዮም ክልቲኦም ብ3 ካልኢት ፍልልይ ተመራሪሖም ክዕወቱ እንከለዉ ራብዓይ ናሆም ኤፍሬም ካብ ጋንታ ኤሪተል ብ8 ካልኢት ፍልልይ፣ ሓሙሻይ ኑር ኣሕመድ ዓብደልዋሃብ ካብ ጋንታ ደንደን ብ13 ካልኢት ፍልልይ፣ ሻድሻይ ሚካኤል ዳንኤል ካብ ጋንታ ደንደን ብ14 ካልኢት ፍልልይ፣ ሻውዓይ ፋኒኤል ሰሎሞን ካብ ጋንታ ኣስፔኮ ብ16 ካልኢት ፍልልይ፣ ሻሙናይ ናታን መድሃኔ ካብ ጋንታ ኣስፔኮ ብ22 ካልኢት ፍልልይ፣ ታሽዓይ ሮቤል ዳዊት ካብ ጋንታ ሰንበል ብ23 ካልኢት ፍልልይ፣ ዓስራይ ኣኽሊሉ ኣተሽም ካብ ጋንታ ደንደን ብ24 ካልኢት ፍልልይ ተመራሪሖም ተዓዊቶም ኣለዉ። ብሓፈሻ ኣብ ናይ ውህሉል ግዜ ብጫ ማልያ መሊሱ ኣብ ካልኣይ መድረክ ዝኣቱ በዚ ናይ ቀዳማይ መድረክ ዓወቱ ተሓጊዙ ሳሙኤል ሓየሎም ንውድድሩ ብ12 ደቂቕን 57 ካልኢትን ይመርሖ ኣሎ። ናታን ተስፋ ኣለም ካብ ጋንታ ደንደን ብ3 ካልኢት ፍልልይ፣ ኤፍሬም ዘረጋብር ካብ ጋንታ ደንደን ብ4 ካልኢት ፍልልይ ድማ ስዒቦሞ ናብዚ ናይ ካልኣይ መድረክ ክኣትው እዮም። ኣብ ናይ ጋንታ ቅልስ ጋንታ ደንደን ብ69 ደቂቕን 11 ካልኢትን ቀዳመይቲ ኮይና ክትመርሕ እንከላ ጋንታ ኣስፔኮ ብ56 ንኡስ ካልኢት ፍልልይ፣ ጋንታ ኤሪተል ድማ ብ40 ደቂቕን ባዶ 1 ካልኢትን ተፈልያ ኣብ ሳልሳይ ደረጃ ትርከብ ዘላ። ስለዚ እዘን 3 ዓበይቲ ጋንታታት 39 ደቂቕን 11 ንኡስ ካልኢትን ጋንታ ደንደን 39 ደቂቕን 58 ንኡስ ካልኢትን ጋንታ ኣስፔኮ 40 ደቂቕን ባዶ 1 ካልኢትን ጋንታ ኤሪተል ድማ ተመራሪሐን ኣብ ናይ ካልኣይ መድረክ ክኣትወን። ክቡራት ተኸታተልቲ ሲነማ ሰመረ እዚ ናይ ሎሚ ናይ ውልቂ ውድድር ተኻይዱ ዘሎ ኣብ ከባቢ ማይ ደምነት ናይ ውልቂ ተቀዳዳማይ ሳሙኤል ሓየሎም ከም ዝተዓወተሉ ዝፍለጥ ኮይኑ ዝተቀዳዳማይ እዚ ኣብ ናይ ግዜ ናይ ውልቂ ውድድር ኣብ ናይ ዝሓለፈ ምስ ጋንታ ኤሪተል ኮይኑ ብርክት ዝበለ ውድድር ኣብ ዘሰላሰለሉ ኣብዚ ከምዚ ዓይነት ውድድር ኣድማዕ ብምዃን ብፍላይ ኣብ ናይ ትሕቲ 23 ዓመት ተሸላሚ ወርቂ መዳልያ ከም ዝነበረ ዝዝከር እዩ። ሳሙኤል ሓየሎም ምስ ዘለዎ ናይ ግዜ ውድድር ተውህቦ እንታይ ዓይነት ስራሕ ተዳልዩ ከም ዝኣተወን ሰሙን ሙሉእ ድማ ዝጽበዮ ዘሎ መድረኽ እንታይ ይመስልን ምስ ካልኦት ጋንታታት ናይ ምጽምባር ዘለዎ ተስፋን ካብ ጋንታ ኤሪተል ተፈልዩ ንውልቁ ይወዳደር ምህላውን ነዚ ናይ ሎሚ ድማ ቀዳማይ ኮይኑ ዝተዓወተሉን ከመይ ከም ዝነበረ ነቲ ውድድር መብረኽበና ተወኪስና ኣለና። ምስ ኩሉ ናይ ውድድር ዝኸይድ ዘሎ ሰሙን ንኻልኣይ መድረክ ብጫ ማልያ ክኣቱ ምዃኑን ገሊጹልና ኣሎ። እንታይ ዓይነት ድጋፍ ካብ ብፆቱ ክረክብ ምዃኑ ድማ ክንከታተሎ ናባኹም ኣቢልና ኣለና። ተኸታተልቲ ሲነማ ሰመር ድማ ነዚ ናይ ሎሚ መድረክ ዝነበረ ውፅኢት ምስ ሳሙኤል ሓየሎም ዘካየድና ዕላልን ክትከታተልዎ ደጋጊምና ናባኹም ከነብሎ ከምኡውን ንስኹም ነዚ መደብ ኣብ ኩሉ ንክበፅሕ ሼር ላይክ ኮመንት ዘለኩም ድማ ኣብ ናይ ኮመንት ሴክሽን ክትጽሕፉልና፣ ሳብስክራይብ ዘይገበርኩም ሳብስክራይብ ክትገብሩ ደጋጊምና ነዘኻኽረኩም። ካልኣይ መድረክ ዙር ዞባ ማእከል ኣብ መስመር ኣስመራ ዲጋ ሓዋፁ ኣስመራ መንገዲ ዓዲ ቀይሕ ብሎኮ ወዳይፍ ዝዛዘም ናይ 183.8 ኪሎ ሜትር ቀፂሉ ክውዕል እዩ። ንሕና እውን ነዚ መደብ ተኸታቲልና ናባኹም ከነብሎ ኢና። ክቡራት ተኸታተልትና ንሕና ካባኹም ንደልዮ ነቲ ኣብ ውሽጢ ሃገርና ዝካየድ ዘሎ ስፖርት ንምዕባይ ናባኹም ከመይ ከም ዝነበረ ናብ ክቡራት ተኸታተልቲ ብከምዚ ዓይነት ኣገባብ ውፅኢትን ምስዕውታት ተቀዳደምትን ከነቅርበልኩም ኢና። ንስኹም ድማ ናብ ኩሉ ንክበፅሕ ሼር ክትገብርዎ፣ ሳብስክራይብ ዘይገበርኩም ድማ ከተተባብዑና ሳብስክራይብ ክትገብሩ እዛ ቻነል ኣብ ንኩሉ ንክትዓቢ ኣብ ውሽጢ ሃገር ዝካየድ ዘሎ ውድድር ድማ ናይ ደገ ዘለው ኩሎም ተኸታተልቲ ስፖርቲ ብሓባር
ውዕሎ ናይ ውሽጢ ሃገርና ንኽከታተልዎ ስለ ትሕብር ሼር ጌርኩም ናብ ኩሉ ከተብጽሕዎ ደጋጊምና ንሕብረኩም ላይክ ጌርኩም ድማ ነቲ መደብ ኩሉ ግዜ ክትፍልሙ ኢና ነዘኻኽር ኣተባብዕዋ ነዛ ቻነል ናብ ኩሉ ንኽትዓቢ ስለዚ ናብቲ ተዳሊ ዘሎ መደብ ናይ ሳሙኤል ሓየሎም ዕውት ቀዳማይ መድረኽ ዙር ዞባ ማእከል ናይ ግዜ ናይ ውልቀ ውድድር ከነብለኩም ኢና ሰናይ ምክትታል ናይ ግዜ ውድድር ኣብ ከባቢ ማይ ደምነት ይቐፂሉ ውዒሉ ነዛ ውድድር ዝተዓወተላ ድማ ተቐዳማይ ሳሙኤል ሓየሎም እዩ ከመይ ከም ነበረ ውድድር ሓበሬታ ክበና ይተዓዘብትና እስከ ፈለማ ሳሙኤል ቋሕጎሰካ ሳንዲስ ዓወይ በዝ ቀዲም ከና ዓዩ ዝምዋሃብካ ካብ ልቤ መስግነካ ሞጻልካ ነቲ ልዑል ፈጣሪ ምድን ሰማይን ዝፈጠረ የመስግኖ ጾታ ብጣዕሚ ንፋስ ነይሩ ወይ ደሓኒ ኣብቲ ዝነበረካ ኣነ ካ ስፊለይ ስለ ዝኾነ ዓይነት ምዝዋር ናተይ እዚ በቃ ኣነስ ክስዕር ኣለኒ ኢለ መጽ ካብ ኩሉ ዝተዳልየላ ነይረ ነዚያ ኣብኡ ካ ኣይሆብካ ኣምላክ ሓጊዝኒ ስዕር ያለሁ ቀዳማይ ተበጊስካ 150 ተቀዳደምቲ እዮም ኣብዚ ውድድር ኮንፈርሜሽን ገይሮም ላውነቶም አረጋጊጾም ቀዳማይ ተበጊስካ ዝኾነ ይኹን ብድሕሪኻ ዝተበጎስ ተቀዳማይ ነትናትካ ግዜ ካርሞ ወይ ካሉን ኣፍትስ ካስተወዳደርካሉ ዝነበረ ኣድቫንቴጅ እንታይ ቀዳማይ ምብጋስካ ከምትናትካ ናይዚ ፊልድ ዘለካ እንታይ ተሰሚዕካ أنا قدامي مقاسي ولا حنتي كم زي بقى خسعر إلى أمينة متيز نورك ولا حنتي زخونا نجرسي زي أنا عايسي بقى تربحني لو ما عندك جد نستيج 5 قال لي أمسي زخونا نجرك أحد تريكو ينبرك على سودس جان سبعين برنامج جد في اللي زغا خسعر ولا نقال لي لسه أمسي بقى سعر يا خالو سك زسجا كان نبرة منيو تا كيلومترون 10 كيلومتر يعني را مسمح صاراخ خم يجربك هو ترسجا نبرة تصاوي تايكون نروح مر عبد الوهابي السو سلحت يرك زور سلسو بوصل السو ياسجين نيرنبرغ قال ولا حنت زي كيلومتر كا زي حتير كيلومتر انا كمان ناينو يحد زور نيره زغن بقى زي اسك سعر على نقدن لو ما انت اب ولق خونكا خبير اندي ግን ክስዕር አለ ንግድን ኢለ ነዚያ ተበጊሰም ስጋንታ ነይራ ጃሃብ ጋንታ ስለዚ ወጥ የዘለው ዝኾነ ነገር ካሰይመጽ እዚያስ ግድን በውልቅ ኻውንጋስ ሓንቲ ማዓልቲ ዲያ ካልተ ማዓልቲ ዲያ ገለ ሰጅ ከተምጽ ብመጻልካ ኣነ ካብ ዝለዓሊ ምጽኤ ብቃዕተይን ገለን ወሲኻስ ኣብ ለዓል ደረጃ ክበጽሕ ዝደሊ እንደሆነ ነገር ካ ስኹም ካብ ጎንኩም ተሓጊስኩምና ማለት ጽቡቅ እስከ ናይ ውልቅ ተቀዳማይ ካደለኻ ሰሙን ሙሉ ጽቤካ ኣሎ በግዜ መሪሕኻ ክትኣትው ይኻ ነዚ ውድድር ሓገዝ ክቡኻ ዝኽእሉ ናይ ውልቅ ተጋዳለም ተኾነ ወይ ካልኦት ጋንታ እንታይ ያሎ በዚ ኣለው ምሳይ ሕጂ ክሰርሑ ዝቆነ ይለው ዳርጋ ሕጂ ካብ ጋንታ ስተርጋ ወርሒ እገር ካብ ድወጽ ኣለው ምሳይ ክሰርሑ ዝቆነ ተጻወቲ ክሕጉዙን እዮም ሰማያን ዝብል ብሙሉእ ልቦም ክንሕግዘካ ኢና ከምድሉ ንሰም ነይሮም ወላ ኣብዚ ኣነስ እዚ ኣስክ ስዕራ ምሸብሎም ነይረ ሰም ካ ክንሕግዘካ ኢና በቃ ንዓኻስ ክንስዋልካ ኢና ገለብሉን ነይሮም ክሕጉዙን ካ ይኸው بعد ملء تسفين قديم كامس جانتا إريتيل نوح عمتات قديم كايخا صبغنا وتصيتون مستجانتا تمزجم نيركا أبزوان بولك إخذ اللغة كالوت جانتا تقول حتى تجبر الكلام هو اللوا ولا حجيون سوينا نيرني نجن أنا سيدا نزيا أوروبسي كسنح سلز دوره ينبر اللوا حجي ولا سجاب حجيس سوعان سالوا كفرم يخ أدحرز زور سجدني يخفرم كان مس أنكو ينخا على عوتات كمس يمن اللغة أنا مادي ጽቡቅ ሳሙኤል ሃየሎም በዛ መዝጊብካ ዘለኻ ዓወት ዮሃናን ብለካ ኣብ ዝመጽ ተሪፍ ዘሎ መድረኻት ብዓወት ክዛዝሞ ድማ ሰሙን ተስፋይና ይቀኒልና ዝብሎት ኣለካ መልእኽቲ ሓሳብ ድማ ንቅበል هو ዝብሎካ ይብለይን ኩሉ ነዚ ኣቅሪብካ ምን ዓይብ ወሳይ ምግባር ካብ ልበይ መስግነካ ከይመስግኖም ዝሓልፍ ዘይክልካ ኣለው ምሳይ ዘለው ንጉስ ብርሃን ኢዮብ ኣሰልጣኒ ዘሎን ዝነበረን ከኣሚሮና ማኒኤል ብዓቢ ካብ ኩሉ ንዓይ ኩሉ ነገር ገይርለይ ስጋብ ሕጂውን ሞራል ልበን ደሎሲ صالي بزعوز خمس أخيلة ميرنا ماني ألقى قبل بي أبوين ولادين درجة نعيس كم عب حوين كم ولاديني قبل بي مسكونن ميران بزعوز قات حقي سخون بعد ملء تسفين صبو حسابك خسمر الكلمة دقيمنا سمر تسفينا يغنينا